ካብ ካልኦት ሰባት ንዝወርደካ ጸቕጢ ተዋፅኣሉ። እዛ ኣርእስቲ እዚኣ ትምህረና ዛዕባ መብዛሕትኡ ግዜ ሰባት ነቲ ናታቶም ጉድለት ኮነ ጌጋታት ኣብ ክንዲ ምእራም ነቲ ጌጋታት ምኽንያት ፈጢሮም ናባና ብምስባብ ኣብ ልዕልና ወቕሳታትን ብሰንኪኺ ብምባል ጠንቂ ናይቲ ባዕሎም ሽግራት ዝፈጠርዎ ንሕና ከም ዝኾንና በዚ ምኽንያት ከዓ ናይቲ ዘጋጠመ ሽግራት ተሓተቲ ንሕና ከም ዝኾንና ንኸእምኑና ኣብ ህይወትና ኣዕናዊ ዝኾነ ጸቕጢ ይፈጥሩልና። ኣብዚ ኣርእስቲ እዚ ግን ዛዕባቶም ኮነ ኢሎም ዝገብርዎን ኣብ ልዕሊ ህይወትና ወላ ሓንቲ ተገዳስነት ንዘይብሎም ምዃኑ ብሩህ ክኸውን ተስፋ ገብር። ብመጀመርታ ኣብ ልዕሊ ህይወትካ ወላ ሓንቲ ተገዳስነትን ድንጋፀን ዘይብሉ ሰብ ግዜኻን ኣድቦኻን ኣይትሃብ። ምክንያቱ ብዛዕባ እቲ ዝያዳ ግዜኻን ኣድቦኻን ትህበሉ ኢኻ ዝያዳ ትሓስበሉ። በቲ ዝያዳ ትሓስበሉ ኢኻ ኣእምሮኻ ትእሰረሉ። ስለዚ ካብቶም ሓይሊ ዝወዙልካ ሰባት ርሓቕ። ብድሕሪኡ ርግእ ኢልካ ምስ ነብስኻ ተዘራረብ። ውሽጢኻ ንዝብለካ ስምዓዮ። ውሽጢኻ ንዝብለካ ኣይትንፀጎ ስምዓዮ። ብውሽጢኻ ሰላምን ምርድኣን ብዝህልወካ ጥራይ ኢኻ ምስ ከባቢኻ ሰላምን ምርድኣን ዝህልወካ። ሰባት ንምንታይ እዮም ኣብ ልዕለይ ተደጋጋሚ ጸቕጢ ዝፈጥሩለይ ኢልካ ዘይኮንካ ክትሓስብ ዘለካ ንምንታይ ሰባት ኣብ ልዕለይ ተደጋጋሚ ጸቕጢ ንኽፈጥሩለይ ዝፈቕደሎም ኢልካ ምስ ተሓስብ ዝያዳ ውፅኢታውን ኣዕዋትን ኮይኑ ክትረኽቦ ኢኻ። ኣብዚ ሓደ ነገር ክትፈልጦ ዘለካ ግን መብዛሕትኡ ግዜ ሰባት ዝቕሱኻ ወይ ዝበኣሱኻ ስለ ዝበደልካዮም ዘይኮነስ ከምቲ ክትኮነሎም ወይ ዝደልይዎ ምዘይትኮነሎም እዮም ዝኸሱኻ። ስለዚ ከምቲ ሰባት ናይ ገዛ ርእሶም ውሳኔን ምርጫን ዘለዎም ንስኻ እውን ናይ ገዛ ርእስኻ ውሳኔን ምርጫን ከም ዘለካ ኣይትዘንግዕ። ኣብ ውሳኔኻ ኢዶም ክእትዉ ኣይተፍቅድ። ምክንያቱ ኣብ ውሳኔኻ ንሶም ዘይኮኑ ንስኻ ኢኻ ትነብር። ሕጂ እውን እንተኾነ በቲ ውሳኔኻ ስለዘይተሓጎሱ ጸቕጢ ክፈጥሩልካ ብሕማቕ ብዘለፋ ወይ ብድኹም ጎንኻ እንዳመፁ ከዳኽሙኻ ይፍትኑ ይኾኑ። ግን ኣጆኻ ድምብርፅ ክብለካ ይብሉን። ሓንቲ ክዝክራ ዘለካ ግን ሰባት ከምቲ ኣተሓሳስበኦምን ኣተራግሞኦምን ከም ዝገልጹኻ ኣይትረስዕ። ስለዚ ንዓኻ ዘይኮኑ ዝገልጹ ዘለዉ እቲ ድኹም ኣተሓሳስበኦም ይገልጹልካ ከም ዘለዉ ኣስተብህል። እንተፈተውኻ ይምርቑኻ፣ እንተጸልኡኻ ይረግሙኻ። ስለዚ እቲ ወሳኒ ንሶም ከመይ ገልጹኻ ዘይኮነስ ንስኻ ነብስኻ ከመይ ትገልጻ እዩ እቲ ወሳኒ። ድሓር ከዓ ወዲ ሰብ ኮይኑ ሓያል ጎንን ድኹም ጎንን ዘይብሉ ሰብ ስለዘየለ ንገዛ ርእስኻ በቲ ድኹም ጎንኻ ዘይኮነስ በቲ ሓያል ጎንኻ ጠምታ። ምክንያቱ ክልቲኡ ስለ ዘለካ እንተኾነ ኣብ ልዕሊኻ ጸቕጢ ንምፍጣር ኮነ ኢሉ ብዛዕባ ድኽመታትካ ጥራይ ንዛረበካ ሰብ ጌጋታት ስለ ትገብር ዘይኮነስ ጽቡቕካ ክሪኣ ዘይክእላ ልቢ ስለ ዝወነነ እሞ ተቢዕካ እቲ ድኽመት ኣብ ይዕንቱን ልቡን ምዃኑ ሓብሮ። ምንድምታ ኣብ ልዕሊኻ ክብርን ዘይብሉ ሰብ ክብሪ ምሃብ ማለት ዝያዳ ንኽሕስረካ ዕድል ምሃብ ምዃኑ ተገንዚብካ ካብቶም ኣብ ህይወትካ ኮነ ኢሎም ጸቕጢ ዝፈጥሩልካ ሰባት ርሓቕ።